كساب حجي بمولو زنبر تقوحقوحو دوصة خب بيشا تقا نايت هاجر غنزباو والله دلاكا والله انتهى ورقتا غيرو او تقطبا وحسنات انتهى امسيو ولا حنت قناوي سعبين عدنا ورقي مأتوي عدنا ورقي بأزيط انققون وحلولنا قباب كتكبرن كلو قدعاتو وحود ربحاتاتو دما بوسيحيو بنقص عقميخون بإندستريا وعقن أستات 13 مليون صدرابيتات أب عدنا ورقي أمول عالم توافيرهم يركبو ورقي أب عالم تدلاينتون تقلبون إن عبيس لازمت واقو خعبن ناي عداقو وددر كوسخن ناي كدنيو بزخا عدنا ورقي كاب غزينا بغزين ناس فحفحق ما تتصاني حلو مسمع باي عدنا ورقاقن نعبيت أفراينتن صريتن بمبال بسنفلتتنا تحقسكا زتفلاليك أمامات متقام كسوتر تصاني حلو أب هاقرنا إرترا بدحورا قباب أب استفلالي بوتاتات بتحوت عقن عدنا خكايد تصاني حكوان تخونه أب زغربا غزيقن بمنقست درجة وفرتا جيرلو بعب عقن كعدن نرقلونا بمجمرة عدنا استخايد اللوم كبابيتات أبرحق زبالو كان بشان زران زأمسلو بوزح سب زي نبر اللوم بوتاتات كوان تخونو أبز غربا معالتاتكن أب كباب اسمرا كم مبادرهو عدن فاسن دباروان زأمسلو كبابيتات ات مسرح بسفحي جميرو خمزلو بمعكنا زينا خقلت تسانيلو إزوم كبابيتات هزبي بتسعك أزنبرو اللوم بمخانوم نتيبتنا عدنا مسرح كمت إزغقل سعبينات قولو حنت أفافني قبرو سعبينات نايزو فري كمزلوان كلو نتيز بزهبو زخون قطبا وربحا زي اللي مخانو دما نتسكيات زبرتعن مريرن يقبرو عدنا ورقي أبرو حقبو تاتاتو انتخونه بأزي عبت انك أغيوخ كايد تقبو اتعدنا ومسرح مريتا وعنوات مبحقواك مريت مبكال ماين أيرن يسعب كابو حالفو قبل علت عنا انسساتاتنا تكلتن بمبكال عبيت قدعتات يسعب بازمان قد دما نهلا وانت عنان زيقاتات عبا حدا قايب تصح بازوم كلهم أقدمهم زتتقصو مخنياتات عدنا ورقي بأزيت انقوقون وحلولن أقباب انتزيت تحيزو قبل على سبن أكبابن كوردو زخقل عنوات بغليل تجميتو شلاليل كخ سجر أكلن سلازي منقستي كم زعينة وفري ككايدن كلو نخلهم انتتات كدالولون كوسو دزقبهم كدمة انقاقا كوسدني كبا بعبيو دما أب هزبي بتعك أزنبرلهم كبابيتات بفتهم كحسابونا يكبان أقباب مسرح عدنا مسرح عدنا ورقي بزوح زتحلال درجاتات سحلف أقبابي زختل اتم عبيت درجاتات دما مفحر متتصاين مفراين يبهالو بقدم تختل دما يكايدو اتقدم اي مسرح قبل عليك أتسألا مريت جميرو ناوشت مريت بمئتاو أبتجام ورق زركبولو كباب بتحكا نتجام لحمد موصاية تغالل كابو سيعبو زمت مسرح دما نتجام لحمد بزتفلالي أقباب بمتتصاي نتو ورق أحمد مفلايو أب موداتا دما نتبزح ورق أحمد بأزيوم حدقنياتات بأتاتاتن كاماتن بمتقام كاب حمد فليخا خمز تصري زقبر مفراي زبها المعرافيو مفحار extracting كلمة قطاوي مجمار مفحار مريت أبتخبابن أبيت فتنن تخفحار تدلي زلو كبابي بلكع وخل عقن ورق خمزلو خرقا قصالو أزمر مرسرح دما كم صوتات بموصادن أبتخباب زلو بهرسنا مريت بمتصنع أبكرسو زركبو معدنات كتصاري كال كموت سيد نايز متصنعت دما كساع كنتي عقن ورق كحفاسي كالون قمتاتي قبر زدلين واتن ماشنرن بمقرب تحت قرصاوي موداد بمقبار بعب عقن مفحر مريت يجمر
ኣብ ገለገለ ከባቢታት እቲ ማዕድን ኣብ ላዕለዋይ ቀጸላ ስለ ዝርከብ መስርሕ ምፍሓር ኣብ ሓጺር ክፍጸም ይኽእል። ኣብ ብዙሕ ኣጋጣሚታት ግን እቲ ማዕድን ኣብ ኣዝዩ ዓሚቕ ቀጸላ ስለ ዝርከብ እቲ መስርሕ ኣዝዩ ነዊሕን ዝተሓላለኸን ይኸውን። በዚ መንገዲ ድማ ኣብ ልዕሊ እቲ ከባቢ ዝወርድ ዕንወት ዕቤቱ ንምግማቱ ዝከኣል እዩ። ኣብ መወዳእታ ናይዚ መስርሕ ዝተኣከበ ኩምራ ወርቂ ዝሓዘ ሓመድ ይሕፈስ። ምፅጻይ ሪፋይኒንግ እዚ መስርሕ ካብቲ ናይ ምፍሓር ብዘይፍለ ብዙሕ መካኒካዊ ኣገባብ ዝሓልፍ መስርሕ እዩ። ነቲ ኩምራ ማለት ማዕድን ዝርከቡ ሓመድ ብናይ ጻዕቂ ፍልልይ ተጠቂምካ እቲ ሓመድን ወርቅን ከም ዝፈላለየ ይግበር። ጻዕቂ ማለት ዴንሲቲ ክብደት ናይ ሓደ ባእታ ኣብ 1 ሊትር ማለት እዩ። እዚ ቁጽሪ እዚ ናይ ዝተፈላለዩ ባእታታት ዝተፈላለየን እንኳውን ኮይኑ ብዙሕ ባህርያት ናይቶም ባእታታት ድማ ይጸሉ። ኣብ ምልላይ ባእታታት ድማ ሓጋዝ እዩ። ወርቂ ሓደ ካብቶም ልዑል ጻዕቂ ዘለዎም ስለ ዝኾነ ኣብ መስርሕ ምፅጻይ ኣብ ታሕቲ ብምትራፍ ይፍለጥ። ብርግጽ እቲ ጽሩይ ወርቂ ዘይኮነ ወርቂ ዝርከቡ ሓመድ ምዃኑ ክፍለጥ ይግባእ። ካብዚ ብምቕጻል ልዑል ጸቕጢ ብዘለዎ ማይ ክሕጸብ ይጅምር። ኣብዚ ድማ ወርቂ ኣብ ማይ ስለ ዘይሓቅቕ ኣብ ታሕቲ ምስ ካልኦት ማዕድናትን ኣእማንን ይተርፍ። ዝተረፈ ድኹም ሓመድ ድማ ብማይ ተሓጺቡ ይኸይድ። ክሳብ ኣብዚ ደረጃ ክካየድ ዝጸንሐ መስርሕ ኩሉ ኣካላዊ ምጽራዩ። ቀጺሎም ኣብ ዝካየዱ መስርሓት ግን ኣካላዊ ጥራይ ዘይኮነ ቀመማዊ ምጽራይ እውን የጠቓልል። ምፍራይ ማኒፋክቸሪንግ ኣብዚ ናይ መወዳእታ ክፋል ናይ ዕደና ወርቂ እቲ ዝዓበየን ኣዝዩ ወሳንን መስርሕ እዩ ዝካየድ። ነቲ ብዝተፈላለየ ኣገባብ ክጻረ ዝጸንሐ ኩምራ ሓመድ ብኸም ሳያናይድ፣ ሜርኩርን ሃይድሮክሎሪክ ኣሲድን ዝኣመሰሉ ቀመማት ብምጥቃም ብጥንቃቐ ምጽራይ ይካየደሉ። ከም ብዙሓት ባእታታት ወርቂ ኣብ ዝተፈላለዩ ፈሰስቲ ኣትዩ ኣይሓቅቕን እዩ። እቶም ምስቲ ማዕድን ለጊቦም ዝመጹ ከም ካርቦን ዝኣመሰሉ ባእታታት ግን ይሓቁዮም። በዚሁ ድማ ጽሩይ ወርቂ ክምስራሕ ዝከኣል። ብዘይካ ዝልዑል ጸዓት ዝሓትት መንገዲ ነቲ ወርቂ ብምምካኽ ካብ ካልኦት ባእታታት ክትፈልዮ ይከኣል። እቶም ካልኦት ባእታታት ኣብ ዝተፈላለየ ዓቐን ሙቐት ስለ ዝመኩ ነዚ ባህርያቶም ብምምዝማዝ ነቲ ወርቂ ፈሊኻ ምጽራይ ይከኣል። ቀመማትን ሳዕቤናቶምን ኣብዚ ልዕልናዮ ዘለና ርእስቲ እቲ ቐንዲ ሳዕቤናዊ ጉድኣት ኣብዚ መስርሕ እዩ ዝፍጸም። እቶም ንምጽራይ ማዕድን ዝጥቀሙሎም ቀመማት ኣብ ልዕሊ ሰብ እንስሳታትን ኣትክልትን ከቢድ ጥዕናዊ ጉድኣታት የኸትሉ። ኣብ ልዕሊ ከባቢ ማይን መሬትን እውን ልዑል ብከላ የስዕቡ። ነዚ ሳዕቤን ብስነ ፍልጠታዊ መንገዲ ብዙሕ መጽናዕቲ ተኻይዱሉ እዩ። ውፅኢቱ እውን ከምቲ ዝግመት ኣዝዩ ሓደገኛን ኣዕናውን እዩ። ኣብ ልዕሊ ኣብ ናይ ወርቂ ማዕድን ዝርከብ ወሓዚ ዝተገብረ መጽናዕቲ ከም ዘረጋግጾ ህላወ ኣርሰኒች ዝተባሃለ ሓደገኛ ቀመም ካብቲ ብዓለማዊ ውድብ ጥዕና ክህሉ ዝፍቀድ ዓቐን ኣዝዩ ልዑል ኮይኑ ጸኒሑ። ናይ ሳያናይድ ዝበሃል ካልእ መርዛም ቀመማ ቀመም ዓቐን ድማ ካብ ዝግብኦ ንላዕሊ ዝተዓጻጸፈ ኮይኑ ተረኺቡ። ሊድ ዝበሃል እውን ከም ኩሎም መርዛማት ቀመማት ኣብ ዘይውሑስ ዓቐን ተረኺቡ። ኣብ ሓደ ንመጽናዕቲ ተባሂሉ ዝተወስደ 1 ኪሎ ቅምሱ ሓመድ ዝተረኽበ ካድዮም ዝተባሃለ ባእታ ክሳብ 11 ሚሊግራም ይበጽሕ። እዚ ማለት 11 ዕጽፊ ናይቲ ኣብ ሓመድ ክርከብ ዝነበሮ ንቡር ዓቐን እዩ። ካልእ ሌድ ዝበሃል ኣዝዩ መርዛም ባእታ ድማ 32 ሚሊግራም ክርከብ እኳ ዝግብኦ እንተኾነ ኣስታት 2 ዕጽፊ 67 ሚሊግራም ኮይኑ ተረኺቡ። ዚንክ እውን ከባቢ 6 ዕጽፊ ናይቲ ክህልዎ ዝግብኦ 65 ሚሊግራም ተረኺቡ። እዞም ዝጠቐስናዮም ቀመማትን ባእታታትን ገለ ካብቶም ብዙሓት እዮም። ኣብ ዕደና ዝግበረሉ ከባቢታት ኣብ ማይን ሓመድን ካብ ዓቐን ንላዕሊ ምስ ተረኽቡ ነቶም ኣብቲ ሓመድ ዘለዉ ተህዋስያን ብምብካልን ምቕታልን ንህይወት ናይቲ ሓመድ ይምርዝዎ። እቶም ነቲ ሓመድ ዝቕለቡ ኣተኸልቲ ድማ በዚ ይምረዙን ይሞቱን።
እቶም ነቶም ኣታኽልቲ ዝምገቡ እንስሳታት እውን ካብቲ ማይን ኣታኽልትን ብቐጥታ ይምረዙ። በዚ መስርሕ እዚ ድማ ኩሉ ነገር ንጥዕናን ናብራን ደቂ ሰብ ኣዝዩ ሓደገኛ ይኸውን። እዞም ባእታታት ኣብ ልዕሊ ጥዕና ደቂ ሰባት ብቐጥታን ተዘዋዋርን ዘስዕብዎ ጉድኣት ብዙሕ እዩ። ኣብ ልዕሊ ዲኤንኤ ናይ ሰባት ጉድኣት ስለ ዘስዕቡ ኣብዚ ከባቢ ዝውለዱ ህፃናት ዝተፈላለየ ስንክልና ተሰኪሞም ክውለዱ ዘለዎም ተኽእሎ ዓብዩ። ኣብ ህንዲ ዝተገብረ መጽናዕቲ ኣብ ሓደ በዞም ቀማስ ዝተበከለ ወሓዚ ንዓመታት ዝተጠቀሙ ዓዲ ቁጥሪ ምስ ስንክልና ዝውለዱ ህፃናት ማእከላይ ገምጋም ኣብ ሓደ ስድራ 1.3 ሬሾ ኮይኑ ተረኺቡ። ኣብዚ ስራሕ ብቐጥታ ዝሳተፉ ይኹኑ ካብቲ ብከላ ርሒቖም ዘይነብሩ እኹላት ሰባትን ህፃናትን እውን ብዝተፈላለየ ዓይነት መንሽሮ ናይ ምጥቃዕ ዕድሎም ብኸባቢ 200 ሚእታዊት ካብቶም ውሑሳት ዝዓበዩ። ተመሳሳሊ ጉዳይ ኣብ ኢትዮጵያ ኣብ ክልል ኦሮሞ ኣብ ከባቢ ኣርሲ ዝግበር ዝነበረ ዕደና ወርቂ ኣብ ውሑድ ዓመታት ኣሉታዊ ውፅኢት ክርአ ጀሚሩሎ። ኣካሎም ዝጎደሉን ኣካላቶም ብንቡር ዘይዓብን ህፃናት ብብስሒ ክረኣዩ ጀሚሮም ኣለዉ። Human Rights Watch ب2018 ኣብ ዘቕረቦ መጽናዕታዊ ጽሑፍ The community health study found that children living in the area around the mine site had a significantly higher rate of congenital disabilities than those living in some other areas of Ethiopia. በመባል ኣቕሪቦሎ። ኩነታት ኣብ ኤርትራ ዝካየድ ዘሎ ዕደና እዛ ኣብ ኣስመራን ከባቢኣን ክግበር ዝዳሎ ዘሎ ዕደና ወርቂ ነሓሲ ዚንክን ብሩርን ዘጠቓልል ኮይኑ ካብ ከባቢ እምባደርሆ ጀሚሩ ዓዲ ንፋስ ክሳብ ድባርዋ ዝዝርጋሕ እዩ። እቲ ዕደና SRBM ዝበሃል ናይ ቻይና ኩባንያ ንኸካይዶ ኣብ 2014 ውዕል ተፈሪሙ። እዚ ዕደና እዚ ንኸባቢ 17 ዓመታት ዝቐጽል ኮይኑ ናይ ኣስታት 1 ቢልዮን ኣታዊ ካብ ወርቂ ጥራይ ክርከቦ ከም ዝኽእል ይንገር። ኣብዚ ዕደና ክግበረሉ ዝሕሰብ ዘሎ ከባቢ ካብተን ናይ ሃገርና ዝዓበያ ዝበሃላ ዓድታት ዝርከባሉን ኣዝዩ ብዙሕ ህዝቢ ብጻዕቂ ዝነብረሉን እዩ። ንርእሰ ከተማ ኣስመራ ዘስቲ ማይ ተኮር እውን ኣብዚ ከባቢ ይርከብ። ንመዓልታዊ መነባብሮ ዘድልዩ ኣሕምልቲ ካብዚ ከባቢታት ዝፈርዮም ኮታ ብጠቕላላ ኣብዚ ከባቢ ዝግበር ምንቅስቓሳት ህርመት ልቢ ናይቲ ሃገርን ህዝብን እዩ። ኣብቲ ትማሊ ዝተገብረ ሃገራዊ ቃልሲ እዚ ከባቢ ነቲ ቃልሲ ኣብ ማህፀኑ ዝሓቆፈን ዝወለደን ቦታ ታሪኽ እዩ። ኣብ ማእከል ኣስመራ ንዝግበር ዝነበረ ወሳኒ ስርሒታት ቀንዲ መዕቆብን መፍረይ ጀጋኑ ከም ዝነበረ ኩሎም መዛግብቲ ይምስክሩሉ። ነዚ ከባቢ እዚ ብኣዝዮም ሓደገኛታት ቀማት ዕደና ምብካል ማለት ኣብ ልዕሊ ሓፋሽ ህዝቢ ሰላሕታዊ ጽንተት ምእዋጅ ማለት እዩ። ኣብቲ ኣቐዲሙ ኣብ ከባቢ ቢሻ ካናዳዊ ኩባንያ ኔክሳም ኤርትራ ሓደ ካብቶም ዝበለጹ ኣብ ኣፍሪቃ ዝተገብሩ ናይ ዕደና ውዕላት ዝተባሃለሉ ውዕልያ ተፈራሪማ ልክዕ ከምቲ ሕጂ ዝግበር ዘሎ ናይ 64 ሚእታዊት ብጽሒት ውዕል ተገይሩ ነይሩ። ካብዚ ናይ ኣስታት 1 ቢልዮን ዶላር ዝዋግኡ ዕደና ኤርትራ ብዘይካ ናይ ማሽነሪ ወጻኢታት ምሽፋን ዝረኸበቶ መኽሰብ ከም ዘየለ መራሒ መንግስቲ ኣብ ቃለ ምሕትቱ ብንጹር ተዛሪቡ። ኣብቲ ሃገር ዘሎ ማዕድን መዳርግቲ ኣለዎ ናይቲ ትብልናኻ ብመጠን ናይቲ ጂኦግራፍ ብጣዕሚ ገጂፍ እቲ ሓድሽ ሕጂ ዝመፀው ኣይኮነን። ካብ ዘመነ መግዛእቲ ዝጀመረ ብዙሕ ጉዳያት ኣሎ። እዞም ሕጂ ንዛረበሎም ዘለና ናይ ቢሻ ዕደና ናይ ዛራ ዕደና ኢልካ ትዛረብ ምስቲ ድምር ፖቴንሻል እንታይ ሚዛን ኣለዎ ኣብኦም ከእንታይ ኣሳሊጥና ዕደና መወዳእታ ኣለዎ። ንዓመት ጽናዕ ን10 ዓመት ጽናዕ ን50 ዓመት ጽናዕ ን100 ዓመት ጽናዕ እምሪ ኣለዎ። ነዚ ጸጋ እዚ ብግቡእ ክትጥቀመሉ ሰዓቱ ከተውፅኦ ክትክእል ኣለካ። ናብቶም ካልኦት ተፈለደባት ነይሩ ኢልካ ክዝረብ ዝከኣል ኣይኮነን። ብዙሕ ተመኪርናሉ ብዙሕ ተማሂርናሉ። ወርቂ ኢና እንድሕር ተዛሪብና ትተሓሳስብ ብዙሕ ነገራት ኣለዎ። ወርቂ ሪፋይን ኣይንገብረን ናብዚ 80 ሚእታዊ ጥራይና ኣጻሪና ንደገ ንሰዶ ኣብ ደገ ጻረ ኣብ ደገ ኣቕመጥ ኣብ ደገ ይብል ገለመለ ክሳብ ሕጂ ብሙሉኡ ዝነበረ ተጓሕጉሑ ዝወፀ ካብ ቢሻ ክንደይ ቁም ነገር ተረኺብዎ ኣብ ምንታይ መዓላ ውዒሉ ንዕቑር
ጸጋ ናይቲ ሃገር ገንዘባዊ ወሎ ድላይካ ወሎ እንታይ ያበርክቶ ገይሩ ኣብቲ ቁጠባ ውሕስነት እንታይ ኣምፅኡ ወላ ሓንቲ ሓደ ምናልባት ተሃዊኽና ዝወሰድናዮም ውሳኔታት ሕጂ ተመሊስና ክንሪኦም ከለና ዘጣዓሱና ዘለዉ ውሕዳት ኣይኮኑን ስለምንታይ ኮፐር ኮንሰንትሬት ዞን ኩሎም መኻይን ነዚ ጽርግያ ካብ ቢሻ ክሳብ ወደባፅእ ካብኡ ከዓ ተመሊሶም ጎማ ነዳዲ ካልእ ማለት ዝህልካ ዘለዋ ስለምንታይ ጥረ ናሓሲ ኢኻ ትሰድድ ዘለካ ማለት እዩ መወዳእታ ጥረ ዘለዋ ተቀደመ ወፃና ተባሂሉ ተገይሩ እንታይ ተረኺብዎ ተባሂሉ ዘን ትኸዳ ዘለዋ መኻይን ዝመላለሳ ዘለዋ ደልቆ ጎማ ደልቆ ግዜ ደልቆ ሰዓታት ኣብ ግምት ኣቲኻ ስለምንታይ ዕደና መደባት ነይሮም ዝብል ሰብ ነቲ ሓቂ ፀቢቑ ዘይፈልጥ ራ ክኸውን ተዳሲሱ ኣብኡ ዘሎ ነዳድን ጋዝን እውን ኣሎ ሓፂን መፂኻ ኣብዛ ሃገር ዘሎ ናይ ሓፂን ዕቑር ፀጋ መወዳእታ ተዳሲሱ ተፈልጠ ዕቑር ጥረ ንዋት ስምንታት ሓፂን እውን ኣሎ እንዲፖን ነይሩ እኮ ኣብ ዝባርዋ መጀመርያ ናይ ናሓስ ምዕዳን ኢሎም ክጅምሩ ካብቲ ዝቐደመ ዕደና ዝኾነ መኽሰብ ከም ዘይተረኽቦ ዝተኣመነ መራሒ ሕጂ ድማ ኣብ ሕምብርቲ ሃገር ሓድሽ ፕሮጀክት ምብጋሱ ካብ ጥዑይ ሕልና ከም ዘይኮነ ንጹር እዩ ብቐንዱ እውን ካብ ምምስራሕን ምውሳኽ ክብርን እምበር ካብ ዕደና ዝርከብ ብዙሕ መኽሰብ ከም ዘየለ ዓለም ሙሉእ ዝፈልጦ ሓቂ እዩ ንዝሓለፈ ከባቢ 100 ዓመት ኣብ ኣፍሪቃ ናይ ትሪልዮናት ዝዋግኡ ዕደና ተኻይዱ ሃገራት ኣፍሪቃ ግን ዝኾነ ረብሓ ክረኽባ ኣይተረኣየን ንኣብነት ዲሞክራሲያዊት ሪፐብሊክ ኮንጎ ምስ እንወስድ ኣብ ሓደ ዓመት ናይ ወርቅን ኣልማዝን ዕደና እተካይድ ዝዓበየት ሃገር እኳ እንተኾነት ህዝባ ዝጠቅም ረብሓ ከይረኸበን መነባብርኡ ከይተመሓየሸን ኣደዳ መዝመዛ ኮይኑ ይቕፅል ኣሎ ብኣንጻሩ ሓንቲ ካብተን ነቲ ዘይተጻረየ ሓመድ እናጓረታ ኣብ ሃገርን ኣጻሬንን ኣመስሪሐንን ናብ ዕዳጋ ዘቕርብኦ ሃገራት ዝኾነት እስራኤል ዝተዓጻጸፈ መኽሰብን ቁጠባዊ ዕቤትን ኣመዝጊባ ንዓመት ከባቢ 2.5 ቢልዮን መኽሰብ ትግሕጣላ ብመሰረቱ ቁጠባ ማዕድን ማለት ማይኒንግ ኢኮኖሚ ናይ ስራሕ ዕድል ንህዝቢ ንምፍጣር እዩ ዕላምኡ እዚ ድማ ኣብ ውሽጢ ሃገር ክጻረን ክምስራሕን ምስ ዝኽእል ጥራዩ ክፍጸም ዝኽእል ዜጋታት እውን ካብ ምዕዳን ብቐጥታ ዘይኮነ ካብቲ ኣብ ምውሳኽ ዋጋ ዝፍጠር ናይ ስራሕን ንግድን ዕድላትዮም ተረባሕቲ ዝኾኑ ኣብ ርእሲ እዚ ዝተጠቕሰ ኣሉታዊ ሳዕቤናት ኣብ ሃገርና ዘሎ መንግስቲ ዝኾነ ትካላዊ ኣሰራርሓ ዘይክተል ናይ ሓደ ፕሮጀክት ኣታውን ወፃእን ዝከታተል ኣካል ዘይብሉን እዩ ኣብ ልዕሊ ህዝቢ ዝኾነ ሓልየት ዘይብሉ ብወፃዕን ስቅያትን ዜጋታት ውልቃዊ ፖለቲካዊ ህርፋኑ ከተግብር ዝፅዕር እዩ በዚ ድማ ካብ ኩሉ ጽላታት ቁጠባ ዝርከብ ኣታውን እንተኾነ ኣበይ ናይ መዓላ ናይ ሃገር ከም ዝወዓለ ክፍለጠሉ ዝኽእል ኣገባብ የለን ከምቲ ዝቐደመ ድሕሪ ናይ ነዊሕ ግዜ ጉዕዞ ከም ሓድሽ ዝተመርፀ መራሒ ሃገር ዓነያ ዝተሃንፀ ነገር የለን ክብል ዝመደረ ድሕሪ ዝኹሉ ኣዕናዊ ዕደናታት እውን ዝተረኽበ ነገር የለን ከም ዝብለና ርጉፅ እዩ መደምደምታ ኣብዚ መጽናዕታዊ ጽሑፍ ከም ዝተዓዘብናዮ ዕደና ወርቂ ብማዕዶ ክትዕዘቦ ኣዝዩ ሃናፅን ኣኽሳብን እኳ እንተመሰለ ኣብ ልዕሊ ከባቢ ዘስዕቦ ዕንወትን ኣብ ሂወታውያን ዘኸትሎ መርዛም ብከላን ልዑል ምዃኑ ክንድምድም ንኽእል ስለዚ ድማ ብመንግስቲ ደረጃ ይኹን ብውልቀ ትካላት ዝግበር ዕደና ደረጃኡ ዝሓለወ ጥንቃቐታት ተግባራዊ ክገብር ይግባእ ካብቶም ብውሑድ ክግበሩ ዘለዎም ጥንቃቐታት ድማ ቀዳማይ ቦታ ዕደና ኣብ ኣዝዩ ውሱን ሰብን እንስሳን ብብስሒ ዘይርከቦ ከባቢታት ክኸውን ምግባር ካልኣይ ኣፍልጦ ህዝቢ ንምዕባይ ልዑል ጎስጓስን ትምህርትን ምግባር ሳልሳይ ንጥንቃቐን ውሕስነትን ዘገልግሉ መሳርሒታት ህዝቢ ብቐሊል ክረኽቦም ከም ዝኽእል ምድላው ረብዓይ ነዚ ኩነታት ብፍሉይ ዝተዳለዉ ሰብ ሞያ ሕክምና ብምቕራብ ዘይቋርጽ ክትትል ምግባር እዚ ኣብ ከባቢታት ኣስመራ ዝግበር ዘሎ ዕደና ወርቂ ነዞም ዝገለጽናዮም ቅድመ ምድላዋት ኣብ ግምት ዘየእተወን ፍጹም ዘይሓላፍነታውን ብምዃኑ ኣብ ህዝብና ከስዕቦ ዝኽእል ዕንወት ብቐሊል ክግመት ዝኽእል ኣይኮነን ብቐንዱ ኣብቲ ህዝቢ ብጻዕቂ ዝነብረሉ ከባቢ ስለ ዝኾነ ሓደገኛነቱ ዝተዓጻጸፈ እዩ ኣብ ሃገርና ዝርከብ መንግስቲ ንውሕስነት ናይቲ ህዝቢ ዝሓሊ ወይ እውን ዝግደስ ብዘይምዃኑ ዝወስዶ ስጉምቲ ክኹነን መፍትሒ ክድለየሉን ይግባእ ናይ ነፍሲ ወከፍና
ሓላፍነት ድማ እዩ كساب حجي بمولو زنبر تغحغحو دوصه خاب بيشا صقا نايت هاجر غنزباو بولو دلاكا بولو انت يبرخ تغيرو او تقطبا وحسنت انت امسيو ولا حد